ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝምራሕ ላዕለዋይ ልኡኽ መንግስቲ ኤርትራ ካብ 25 ክሳብ 30 ነሓሰ ኣብ ሃገረ ፊንላንድ ናይ ስራሕ ምብጻሕ ፈጺሞም። እቲ ላዕለዋይ ልኡኽ ኣብ ዑደቱ ምስ ሚኒስተር ጉዳያት ወጻኢ ሚስተር ኤርኪ ቱሞይጃን ሚኒስተር ኣህጉራዊ ልምዓታዊ ምትሕግጋዝ ሚስተር ፔካ ሃቪስተን ብምርኻብ ኣብ ክልተኣውን ዞባውን ጉዳያት ብቐንዱ ድማ ኣብ ጽላት ትምህርቲ ክግበር ብዛዕባ ዝከኣል ምትሕብባር ብሓፈሻ ምምዕባል ላዕለዎት ትካላት ትምህርትን ሞያዊ ትምህርትን ድማ ብፍላይ ዘተኮረ ዘተ ኣካይዶም። እቲ ብመሰረት ዕድመ መንግስቲ ፊንላንድ ኣብታ ሃገር ምብጻሕ ዘካየደ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ላዕለዋይ ልኡኽ መንግስቲ ኤርትራ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ፣ ላዕለዎት ሓለፍቲ ሚኒስትሪ ትምህርትን ቦርድ ላዕለዎት ትካላት ትምህርትን ዝሓቖፈ ኮይኑ ኣብ ሓያሎ ዩኒቨርሲታትን ትካላት ትምህርትን ፊንላንድ ዑደት ብምፍጻም ምስ ሓለፍተን ብዛዕባ ክልተኣዊ ምትሕግጋዝ ከም እተዘራረበ እቲ ዝበጽሓና ሓበሬታ ኣመልኪቶም። እቲ ልኡኽ ብተወሳኺ ምስ ሓለፍቲ ኩባንያታት ቴክኖሎጂ ሓበሬታን ከበድቲ ማሽነርን ማሕበራት ልምዓትን ምሕዝነትን ከምኡውን ምስ ወከልቲ ማሕበራት መንእሰያት ፊንላንድ ርክብ ኣካይዶም። ፊንላንድ ሓንቲ ካብተን ዝበለጸ ስርዓተ ትምህርቲ ዘለወንን ብምዕባለ ቴክኖሎጂ ዝፍለጣን ሃገራት ዓለም እያ።